ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ብፍላይ ከዓ ተኸታተልቲ ዛንታ ክልተ የዕሩኽ፣ እንቋዕ ደሓን መጻኹም። ፕሊስ ኣብ ቻነል ሓደሽቲ ኮንኩም ሳብስክራይብ ግበሩ፣ ነዚ ቪድዮ ከዓ መታን ናብ ኩሉ ክበጽሕ ላይክ ሃብዎ። ብምቕጻል ግን ሕቶ፣ ርእይቶ፣ ነቐፌታን ምትብባዕኩምን ኣይፈለየና እንዳበልና ካብ ዝሓለፈ ገለ ክንብለኩም። ኣብ ዝሓለፈ ሳሙኤል ቡን ክሰቲ ናብ ቤት ራህዋ ከም ዝኸደ ርኢና ነይርና። ኣብኡ ድማ ራህዋን ሳሙኤልን ክጠማመቱ ምስ ረኣየ ዳንኤል እንታይ ከም ዝኾነ ከም ዝሓተታ ርኢና ነይርና። ራህዋ ከዓኒ ንሳሙኤል ብነብሳ ከም ዘይትፈትዎ ከም ዝተዛረበት እውን ርኢና ነይርና። ብምቕጻል ወይዘሮ ዝናብ ንሳሙኤል ብዛዕባ ስድራ ቤቱ ምስ ሓተትዎ ኣማውታ ኣቦኡ ምስ ነገረን ብኡ ተበሳጭ ድማ ሳሙኤል ገዲፍዎም ካብቲ ቤት ምስ ወፀ ንቺካ ኣብ ጎደና ከም ዝረኸቦ ምስ ቺካ ድማ ቁሩብ ተዘራሪቦም ናብ ሓደ ሬስቶራንት ክምገቡ ኢሎም ከም ዝኣተዉ እሞ ዳንኤልን ራህዋን ድማ ነቲ ዝነበረ ብስጭት ናይ ራህዋ ንምርግጋእ ክዛወሩ ምስ ወፁ ናብቲ ሬስቶራንት ምስ ከዱ ንሳሙኤል ምስ ቺካ ኮፍ ኢሉ ምስ ረኣይዎ ሃንደበት ካብቲ ሬስቶራንት ከም ዝወፁ ሳሙኤል ድማ ከም ዝረኣዮም ርኢና ነይርና። ብምቕጻል እውን ዳንኤል ንራህዋ እንታይ ከም ዘጋጠማ ምስ ሳሙኤል እንታይ ሽግራ ምዃኑ ክነግራ ከም ዝገደዳ ራህዋ እውን ክትነግሮ ከም ዝተዳለወት ደግፈኒ ከም ዝበለቶን ኣብ ምንጋር ጫፍ ከም ዝበጽሐት ርኢና ነይርና። ዝተረፈ ክፋል ከዓ ነዚ መስል። ዛንታ ክልተ የዕሩኽ ራብዓይ ክፋል ናይ መወዳእታ። ራህዋ እንዳነብዐት ብኡ ተዓሚፀ በለቶ እሞ ዳንኤል ስምብድ ኢሉ ካብ ኮፍ ኢልዎ ዝነበረ ብሓንሳብ ሓፍ ኢሉ፣ እዋ ራህዊተይ፣ እዚ ከመይ ኢሉ ክኸውን ይኽእል? እዚ ኩሉ ተላሕፀዮ ዘለኽስ ንሱ ከምኡ ጌርኪ? ራህዊተይ፣ ራህዊተይ፣ ሳሙኤል እኮ ትእሙን ዓርከይ ኢለ ዝኣምኖ ሰብ እዩ። ከመይ ኢሉ ግን እዚ ጉዳይ ኣብ ልዕላኺ ክውዕሎ ይኽእል? ወረ ከመይ ኢሉ ከም ሓሳብከ ከምፀሉ ይኽእል? ኖ፣ ኖ፣ ኖ። ኣምላኽ ኣቦይ ሕልሚ ይበለኒ፣ ሕልሚ ይበለኒ። ኣኽ እንዳበለ ንርእሱ ብኽልተ ኢዱ ትሪሩ ሒዙ ላዕልን ታሕትን ኣስናኑ እንዳጋጨወ፣ ሳሙኤል፣ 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 ብግርህናይን ብእምነተይን እምበኣር ተጻዊትካ። በል ደሓን። ዳንኤል እንታይ ከም ዝገብረካ ረኣየኒ። ሕጂ ኢኻ ትርእየኒ። እዚ ኩሉ ተኹላ ክንስኻ ቆርበት በጊዕ ተኸዲንካ ፈታዊየይ ተመሲልካ ክትበልዐኒ ዝጸናሕካስ ሎሚ ፈሊጠካ ኢሉ ራህዋ ምስኡ እንከላ ሰብ ከም ዘየለ ኮይኑ ተሰሚዕዎ ንበይኑ ክህውትትን ክፍክርን ከሎ ራህዋ ኸኣ ተኾርምያ ትነብዕ፣ ዓሰርተ ሳብዕታ ድማ ብፍርሒ ቆራዕራዕ ተብሎ ነይራ። ወይዘሮ ዝናብ ምስሉ ዘይረኣየ ዝተዛረበ ሰብ እንዳተሓሳሰባ ብዛዕባ ናይ በየነ በዓል ቤታ ንሳ ዘይትፈልጦ ታሪኽ ህይወቱ ንኽትሓትት ኢላ ናብ ሓደ ናይ ቀረባ ዓርኩ ዝነበረ ሰብ ከይዳ ድሕሪ ክንደይ ዓመታት ክትሓቶ ጀመረት። ቅድሚ ናብ ሕቶኣ ምእታው ግን ሰላምታ ኣጽጊባቶ። ከመይ ቀኒኻ ሕድራይ ሓወይ? ቆልዓ ሰበይቲ ደሓን ድዮም? ኢላ ምስ ሓተተቶ፣ ሕድራይ፣ ደሓን ኢና እግዚኣብሔር ይመስገን። ከመይ ቀኒኺ ንስኺ ኸ? ምስ ጓልኪ ከመይ ኣለኺ? ደሓን ዶላ እዛ ቅጭን ጓልኪ ኸ? በልዋ እሞ ወይዘሮ ዝናብ፣ ደሓን እያ፣ ጽቡቕ ኣላ። የግዳ ሕድራይ ሓወይ፣ እንታይ ድየ ክሓተካ ደልየ? ሎሚ ንግሆ ሓደ ቆልዓ ኣብዚ ገዛይ መጺእኒ ነይሩ። ኣነ ኸኣ ብዛዕባ ትውልዲ ስድራ ቤቱ ሓቲተዮ እሞ፣ እቲ ቆልዓ ኣቦኡ ምዉት እዩ። እቲ ኣማውታ ኣቦኡ ኸኣ ልክዕ ቅምጥ ኢሉ ኣብኣ እንከሎ ምስ ናይ በየነ ኣማውታ ሓደ ዓይነት። እቲ ቆልዓ ግን መን እዩ ሽሙ ኢለ ክሓቶ እንዳደለኹ ኸኣ ሕንቕንቕ ኢሉ ገዲፍና ካብ ገዛ ወጺኡ በለቶ። ብድሕሪኡ ንዓይ ነብሰይ ከንገለ ገይርኒ። ምስቲ ስእሊ በየነ እንዳተዛረብኩ ከለኹ ኸኣ ምስሊ ዘይርእዮ ድምጺ ካብ ድምጺ ናይ ሰብ በቲ ፍንስትራ ናይ ገዛይ ከምዚ ክብል ተዛሪብኒ ኢላ ክትነግሮ ምስ ደለየት፣ ኣቶ ሕድራይ እቲ ንኽንደይ ዓመታት ኣብ ውሽጡ ዓቒርዎ ዝነበረ ምስጢር ናይ በየነ ዓርኩ ኣብታ ሰዓት እቲኣ ክተውጽእ ኣንፈት ብምሃባ እንዳተገረመ፣ "ሄይ" በለ እሞ፣ ወይዘሮ ዝናብ፣ በየነ በዓል ቤትኪ ምስ ብዙሕ ምስጢራት እዩ ተዓቢጡ ዘሎ። ምስጢራቱ ሓደ ትሕቲ ምድሪ፣ ምስጢር ክልተ ኸኣ ልዕሊ ምድሪ፣ ምስጢር ሰለስተ ድማ ዘርኢ ምድሪ እዩ እሞ፣ ምስጢር ሰብኣይኪ ኣብ ልዕሊ ምድሪ ከይሃለዎ ይተርፍን እዩ። ናብ ናይ ቀረባ መቕርቡን የዕሩኽቱን ኬድኪ ጽቡቕ ጌርኪ ኣጣልሊ ኢልኒ። ብሓንሳብ እቲ ድምጺ ህጥም ኢሉ ተሰዊሩ። ገለ ትፈልጥዎ እንተሎ ክትነግረኒ ኢለ ሕድራይ ሓወይ መጺኤካ በለቶ። ኣቶ ሕድራይ ክነግራ እኳ ኣይመረጸን ነይሩ፣ ግን ከኣ እንታይ እሞ እንተ ነገርክዋ ካብ ጉድኣቱ ዘይጥቕምታት እዩ ዝበዝሕ። እቲ ሓንቲ እንኮ ፍረ ማህጸና ኸማን ሓው ትረኽበሉ ኢሉ ብውሽጢ ድሕሪ ምሕሳብ ክነግራ ድማ ወሰነ። እወ ዝናብ ሓፍተይ፣ ንዓኺ ንኽንደይ ዓመታት ዝተሓብአኪ ምስጢር ከም ዘሎ ብርግጽ መንፈስ ነብስኺ ነጊርኪ እሞ፣ እቲ ኣነ ዝፈልጦ ምስጢር ኮይኑ ኸኣ ኣብ መንጎ ሰለስተ ሰባት ተሓቢኡ ዝጸንሐ ካብቲ ብዙሕ ብኸፊሉ ክነግረኪ እየ። በየነ ካብ ታቦቱ ጓለያይ ገብረ መስቀል፣ ንስኺ እኳ ክንደየናይ ከይትፈልጥያ እምበር ኢሎም ስቕ ምስ በሉ፣ ዝናብ እቲ ፍረ ምስጢር ዘርዚሮም ንኽነግርዋ ትሮፖ ተረበጸት። ኣንታ ሕድራይ ሓወይ፣ እንታይ ደኣ ስቕ ትብል? በል ንገረኒ ሕራይ፣ ከም ዓተር ቆሎ እኮ ቆላሊኻኒ። ሽዑ ኸ ደኣ? በለቶ ኣቶ ሕድራይ። እወ ዝናብ ሓፍተይ፣ ምቕባል እኳ ክብድ ክብለኪ ይኽእል እዩ፣ ግን እንታይ ክትገብሪ? ክትቅበልዮ ኢኺ። በየነ ንስኺ ዘይትፈልጥዮ ካብ ታቦቱ ዝወለዶ ቆልዓ ኣሎ ኢሉ ተጋበለላ። ወይዘሮ ዝናብ ስንብድ ኢላ፣ "እ?" በለት እሞ ንድሕሪት ተመሊሳ ንሳሙኤል ዘከረቶ። ኢዳ ኣብ መንከሳ እንዳደገፈት ድማ፣ "ኣንታ እንታይ ኢኻ ትብለኒ? መን እዩ ኸ ሽሙ?" በለቶ። ኣቶ ሕድራይ ግርህ ኢሉ፣ "ሳሙኤል እዩ ሽሙ፣ ክንደየናይ ከይትፈልጥዮም እምበር፣ ምስቲ ወዲ ኣያ መኮነን ዳንኤል ዝበሃል ቆልዓ ዝኸይድ ነዊሕ ጎበዝ ቆልዓ እዩ እሞ" ምስ በላ ወይዘሮ ዝናብ ትፈልጦም ጥራይ ዘይኮነትሲ ኣጥዕያ ትፈልጦም ኮይና እያ ጸኒሓ። ኣንታ ሕድራይ ሓወይ፣ እታ ታቦቱ ትብላ ዘለኻ ኣዲኡ እያ ዘይፈልጣ እኳ እምበር፣ እቲ ቆልዓ ደኣ ምስ ራህዋ ጓለይ ጽቡቕ ገይሮም እዮም ዝፋለጡ። ኣይ ከምዛ ዝበልኩኻ፣ እቲ ነገር ንዘረባ ዘረባ ኣምጽኦ፣ ኣብቲ ገዛይ ቡን ክትሰቲ ምስ መጸ እንድዩ ነዚ ንኽንፈልጦ መገዲ ፈጢርለይ በለቶ። ኣቶ ሕድራይ እውን ይፈልጦ እየ ምስ በለቶ ሰንቢዱ እዩ። ምስ ራህዋ ጓልክስ መሓዙት እዮም። ኣንቲ ገለ ዶ እቲ መንፈሶም የሕዋት ምዃኖም ነጊርዎም? ምስ በላ ወይዘሮ ዝናብ፣ እንድዒ እንታይ ፈሊጠ ኢልካኒ ኢኻ? የግዳስ ናብቲ ኣዲኡ ውሰደኒ፣ ኩሉ እቲ ሓቂ ክነግራ። ንበየነ ሒምኦ ኣነ እየ። ኣነ ምዃነይ ከኣ እቲ ወዳ እውን ምስ ጓለይ ኣሕዋት ምዃኖም ጽቡቕ ጌርና ክነረድኣ በለቶ። ኣቶ ሕድራይ፣ እወ ጽቡቕ ሓሳብ እዩ። ኣነ ደኣ ይወስደኪ። ንዕናይ ወላ በዚ ጌርና ንኺድ በላ እሞ ወይዘሮ ዝናብ ግን ብኡ ጌራ ክትከይድ ኣይደለየትን። ኣታ ሕድራይ፣ ሕጂ ደኣ መሬት ዓሪቡ እንድዩ፣ ጽባሕ ኣንጊህ ኣቢልና እንተ ንኸይድ ጽቡቕ ነይሩ በለቶ። ኣቶ ሕድራይ፣ ሕራይ በቃ ጽቡቕ፣ ከይረፈደ ኣንጊህና ንኸይድ። ቁርሲ ግብርብር ኣቢልኪ በዚ ገዛ የልግስኒ እሞ ተታሒዝና ንኸይድ ኢሉ ንገዛ ኣፋነዋ። ዳንኤል ብሕርቃን ክቃጸል እዩ ደልዩ ነይሩ። ራህዊተይ፣ ነዚ ብኢደይ እየ ዝከሓሶ። እንዳ ሕጊ ይብል ገለ ይብል ኢሉ ምስ ነገራ ራህዋ፣ ኖ ዳነይ፣ ንሱ እኮ ነቲ ኣብ ሞባይሉ ሒዝዎ ዘሎ ሕማቕ ስእልታት፣ ቪድዮታት ተኣማሚኑ እዩ ዘፈራርሐኒ ዘሎ። ሕጂ እንተሃሪምካዮ ኸኣ እንታይ ከም ዝገብር ፍሉጥ እዩ። ዳነይ፣ ኩሉ ግዜ ንዝደለኻዮ ነገር ወይ ብምርዳእ ወይ ድማ ብሜላ እምበር ብሓይሊ ጎነጽ ተጠቂምካ ዝመጽእ ፍታሕ የለን። እምብሺ ብጎነጽ ትገብሮ ነገራት ካብ ጥቕምታቶም ጉድኣቶም እዮም ዝበዝሑ። ስለዚ ዳነይ፣ ካልእ ክንዕወተሉ ንኽእል ሜላ ንድለ በለቶ። ዳንኤል፣ ኣቲ ራህዊተይ፣ እንታይ ኢና እሞ ክንገብር? በላ። ኣነ ሓደ ሓሳብ ኣለኒ ኢላ መልሲ ከይተጸበየት። ንሱ ከይፈለጠና ንፖሊስ ሒዝና እታ ሞባይል ነሕድጎ። ሽዑ ነታ ሞባይል ምስ ሓዝናያ ኩሉ እቲ ኣብኡ ዘሎ ስእልታት ደምሲስና እታ ሞባይል ንጉሕፋ። ንሱ ኸኣ ዝግብኦ መቕጻዕቲ ብሕጊ ይቕጻዕ። ኢሂ ኣይመስለካን? ኢላ ሓተተቶ። ዳንኤል፣ እወ እዚኣ ኸኣ ጽብቕቲ ሓሳብ እያ። ግን ራህዊተይ፣ ኣነ ገሪምኒ ዘሎስ ምስዚ ሰራቕን ዓማጽን ወድን ብኸመይ እዩ ተዓራሪኽዎ? መዓስ መዓስ እዩ ከርኪብሉ? ኢሉ እንዳተዛረበ ከሎ ወይዘሮ ዝናብ ቴሌፎን ደዊላ፣ ናበይ ደኣ ኸይድኩም? ሙሉእ መዓልቲ መስዩ። ገዛኹም እባ ንዑ በለቶም። ሳሙኤል ንችካ ኣፋንይዎ ንገዝኡ ምስ ከደ፣ በቲ ራህዋን ዳንኤልን ናብ ሬስቶራንት ከለዉ ኣብ ኣፍ ደገ ዝተመለስዎ ክሓስብ ወላ ሓንቲ ክቐስን ኣይከኣለን ነይሩ። ገዝኡ እትው ኢሉ ድማ ንራህዋ ከፈራርሓን እቲ ትገብሮ ዘላ ከም ዘየዋጽኣ ክነግራ ኢሉ ናምበር ቴሌፎን መዝጊቡ ደወለላ። ራህዋ ቴሌፎን ርእይ እንተበለታ ናይ ሳሙኤል ናምበር ኮይኑ ጸንሓ። እዋእ ዳኒ፣ ዳኒ፣ ኣንታ ረኣዮ፣ ንሱ እኳ እዩ ዝድውል ዘሎ በለቶ። ዳንኤል ድማ ሳሚ ኢሉ ሓተታ። እወ ንሱ ኢላ ተቐቢላ ላውድ ስፒከር ገይራ ሄሎው በለቶ። ሳሙኤል ድማ ዝኾነ ሰላምታ ከይመሓላለፈ፣ ራህዋ እንታይ ትገብሪ ኣለኺ? እዚ ትገብርዮ ዘለኺ ሓሲብክሉ ዲኺ? ኣነ ይነግረኪ ኣለኹ፣ ካብቲ ክትገብርዮ ደሊኺ ዘለኺ እንተተዓገስኪ ጽቡቕ ጌርኪ እንተሓሰብክሉ ይሕሸኪ ምስ በላ ራህዋ ብዘረባኡ ከም ዝሰንበደት እንዳመሰለት፣ እዋእ እንታይ ደኣ ሓሲበ እየ? እንታይ ኢኻ ኮይንካ ዘይሓሰብክዎ ትሕስበኒ ዘለኻ? እንታይ ስለ ዝረኣኻለይ ኢኻ ከምዚ ትብለኒ ዘለኻ? በለቶ። ሳሙኤል ምስ ዳንኤል እኮ ትህሉ ኢሉ ከይፈርሐ እዩ ድልየቱ ዝዛረብ ነይሩ። ዳንኤል ንራህዋ ናታ ቴሌፎን ነዛ መንጢሉ ከውርዳ ኣይጸልአን። ግን ራህዋ ኣቐዲማ እቲ ዝሓይሽ ስለ ዘማኸረቶ ጽን ኢሉ ብትዕግስቲ እዩ ዝሰምዓ ነይሩ። ሳሙኤል ገርጨውጨው እንዳበለ፣ እንታይ ደሊኹምኒ ኢኹም ደድሕረይ ኣብ ዝኣተኽዎ እንዳኣተኹም ክትከታተሉኒ ዝወዓልኩም? ኢላ ሓተታ። ራህዋ ንዳንኤል ዓይኒ ዓይኑ እንዳጠመተት፣ እዋእ ሳሙኤል ትጋገ ኣለኻ። ንሕና እሞ እንታይ ደሊናካ ኢና ክንከታተለካ? ክንዘናጋዕ ኢልና ወጺእና ደስ ስለ ዘይበለና እቲ ሪስቶራንት ከኣ ተመሊስና ኢላ ነቲ ዘረባ ዓጸወቶ። ሳሙኤል ፈኸርኡ ኣይቋረጸን። ደሓን ቀጽልዮ፣ ጽቡቕ ኣለኺ። ዘዋጸኪ እንተኾይኑ ክንርእዮ ኢና በላ። ራህዋ ዝሓረቐት ክትመስል፣ ሕራይ ኢላ ኣብ እዝኑ ዕጽው ኣበለቶ። ገጻ ናብ ዳንኤል ኣፍቃሪኣ ምልስ ኣቢላ ድማ፣ ዳነይ፣ እዚ ብስነ ስርዓት እዩ ዝሕልወና ዘሎ። ስለዚ ከይቀደመና ከሎ ክንቅድሞ ኣለና ኢላ ናብ እንዳ ፖሊስ ክሕብሩ ተሰማሚዖም ነናብ ገዝኦም ከዱ። ወይዘሮ ዝናብ መሬት ምስ ወግሐ ንራህዋ ከይነገረታ ናብ ኣቶ ሕድራይ ከደት። ራህዋ ኸኣ ኣዲኣ ገዲፋታ ምስ ከደት ናብ ዳንኤል ደዊላ፣ "ንዓናይ" በለቶ እሞ ተተሓሒዞም ድማ ናብ መደበር ፖሊስ ከይዶም ራህዋ ኩሉ እቲ ዘጋጠመ ዓመጽ ዘርዚራ ነገረቶም። ኣብ ልዕሊኡ ድማ ኣጸያፊ ቪድዮታትን ስእልታትን ኣብ ሞባይሉ ኣቐሚጡ ወግሐ ጸብሐ የሳቕያን የባሳጭዋን ከም ዘሎ ነገረቶም እሞ እቲ ሓላፊ ናይቶም ፖሊስ ከይዱ ምስኦም፣ "ነዚ ሰብ እዚ ሒዝኩም ኣብ ትሕቲ ቀይዲ የእትውዎ፣ እታ ሞባይል ድማ ኣምጽእዋ" ኢሉ ሰደዶም። ሳሙኤል ነብሱ ክቐስን ኣይከኣለን። ንግሆ ካብ መደቀሲኡ ተንሲኡ ኣብ ኣፍ ደገ ጸሓይ ዝጽሎ ነይሩ። ወላዲቱ ወይዘሮ ታቦቱ ወዳ ደሓን ከም ዘየለ ኣብ ገጹ እያ ተዓዚባቶ። "ኣንታ ስሙ ወደይ፣ ደሓን ዲኻ?" ኢላ እንዳሓተተቶ ከላ፣ ማዕጾ ካንሸሎኦም ገልጠም ኢሉ ብሓይሊ ተኸፍተ። ሳሙኤል ወላዲቱ ታቦቱን ብስንባደ ብሓንሳብ እዮም የዒንቶም ናብቲ ካንሸሎ ልኢኾም። ራህዋ ዝመርሐቶም ድማ ሰለስተ ፖላዊስ፣ ራብዓዮም ዳንኤል ኣብ ቅድሚኦም ግትር በሉ። ቅድሚ ኩላቶም ዳንኤል እዩ ዘረባ ጀሚሩ። "ሳሚ፣ ጽቡቕ ፈዲኻኒ። ዓስቢ እምነተይ፣ ግርህናይን ኣርኢኻ እንዲኻ፣ ንስኻ ኸኣ ዓስቢ እቲ ረሳሕ ተግባርካን ሕጂ ክትርእዮ ኢኻ ምስ በሎ፣ ራህዋ ናብኡ ቅርብ ኢላ ኢዳ ሰዲዳትሉ፣ ሃባቲ ሞባይል ኢላ ድማ ተዛረበቶ። ሳሙኤል ኣብ ዘለዉ ደንዚዙ ጠጠው ኢሉ ነይሩ። ብፍርሕን ስዕረትን ርእሱ እንዳነቕነቐ ድማ ካብ ጅብኡ ኣውጺኡ ነቲ ሞባይል ኣብ ኢዳ ረከባ። ክልተ የእዳዉ ብዓሻፌሮ ተኣሲሩ ናብ መደበር ፖሊስ ክኸድ ካብቲ ካንሸሎ ውጽእ ምስ በሉ፣ ኣቶ ሕድራይ ንወይዘሮ ዝናብ መሪሕዋ ኣብቲ ኣፍ ደገ ካንሸሎ ጎፍ ንጎፍ ተራኸቡ። ወይዘሮ ዝናብ ንራህዋ ርእይ ምስ ኣበለታ ብስንባደ እያ ዓውታ ዘለዎ ድምጺ ኣውጺኣ፣ እዋይ በስመ ኣብ ወመንፈስ ቅዱስ በለት እሞ፣ ራህዋ እውን እንታይ ክትገብር እያ ነጀ መጺኣ ኢላ እንዳተገረመት፣ ማማ እንታይ ኣለኪ ናብዚ መጺኺ ኢላ ሓተተታ። ኣቶ ሕድራይ እዩ ቅድሚ ዝናብ ተዛሪቡ። ራህዋ ጓለይ፣ እንታይ ገይሩ እዚ ቆልዓ? ሓውኪ እዩ እኮ ኢሎም ኣብ ኣፋ ኣርድኦማ። ሳሙኤል ሓውኪ እዩ እኮ ዝብል ካብ ኣፍ ኣቶ ሕድራይ ሰሚዑ ቀባሕባሕ በለ እሞ፣ በቲ ንኽንደይ ዓመታት ተቐቢሩ ዝጸንሐ ምስጢር ኣቦነት ሳሙኤልን ራህዋን ብምሉኦም ፖላይስ ይኹኑ ራህዋ ዳንኤል ታቦቱ ሳሙኤል ነንሕድሕዶም ቀባሕባሕ እናበሉ ምጥምማት ጥራይ ኮይኖም ተረፉ። ታቦቱ ኣደ ሳሙኤል በቶም ፖላይስ ንሳሙኤል ወዳ ክወስዱ ዝመጹ ተዳሂላ ወላ ሓንቲ ቃል እያ ዘይተውጽእ ነይራ። ራህዋ ነቲ ስቕታ ሰቢራ መላእ ኣካላታ ገፈፍ እንዳበላ፣ ማማ ከመይ ከመይ እዩ እዚ ዘረባኹም? እዚ ባባ ሕድራይ ዝብሎ ዘሎ ሓቂ ድዩ? ኢላ ሓተተታ። ኣቶ ሕድራይ ኩልፍ ኣቢሉ፣ እወ ራህዋ ጓለይ፣ ሳሙኤል ሓውኪ እዩ። በየነ ኣቦኺ እዩ ቅድሚ ንስኺ ምውላድኪ ካብ ታቦቱ ወሊድዎ ኢሎም ምስ ኣነጸሩላ፣ ራህዋ ኣብ ዘላቶ እያ ኡይ እናበለት ኩርሚ ኢላ። ሳሙኤል ድማ ልክዕ ከምቲ ናይ ራህዋ ስምዒት እዩ ተሰሚዕዎ። ዓሻ ፌሮ ኣብ ኢዱ ተሰኪሙ ከሎ ብኽልተ ኢዱ ርእሱ ሒዙ፣ እቶም ፖላዊስ ግን ስርሖም ስለ ዝኾነ ንሳሙኤል ዝግብኦ መቕጻዕቲ ንኽቐጽዕዎ ናብቲ ቤት ማእሰርቲ ወሰድዎ። ኣቶ ሕድራይ ነቲ ዝነበረ ናይ ጓሂ ሃዋህው ሰቢሮም፣ ክዳን እዩ፣ ንዕና እተው እሞ ኣብ ውሽጢ ገዛ ኮይንና ንረዳዳእ ኢሎም ንሳሙኤል ብዓይኖም ኣፋንዮም ንውሽጢ ገዛ ኣትዮም ነቲ ሓቂ ክሰምዑ ጽን በሉ። ኣቶ ሕድራይ ንኹሎም ብሓባር እቲ ሓቂ ኣፍሊጦም መመስመሩ ንኸትሕዝዎ ከምዚ ክብሉ ተዛረብዎም። እምበኣርከስ ሎሚ ሰዓቱ ዝኣኸለ ምስጢር በየነ ዓርከይ እዩ ክነግረኩም። ብፍላይ ራህዋ ጓለይ፣ ስምዕኒ፣ እግዚኣብሄር ኣምላኽ ይስማዕኹም። በየነ ዓርከይ ቅድሚ ምስ ዝናብ ምምርዓዉ ምስ ታቦቱ ኣዝዮም እዮም ዝፋተዉ ነይሮም። ኣብቲ ንታቦቱ ክምርዓዋ ኢሉ ዝሓሰበሉ ድማ ስድርኡ ንዕኡ ከይነገሩ ንስድራ ዝናብ ሓቲቶምሉስ ንሱ ብዘይፈልጦ ትብጻሕኹም ተባሂሎም ጸኒሖም። በየነ ዓርከይ ድማ ቃል ስድርኡ ከይዓጽፍ ኢሉ ንታቦቱ እንዳፍቀራ እንዳፈተዋ ኣብ ጥራሕ ጎልጎል ገዲፍዋ ናብ ዝናብ ተመርዕዩ። ታቦቱ ድማ ኣብቲ ሰዓት እቲ ንሳሙኤል ካብ በየነ ጠኒሳቶ ነይራ። በየነ ኣጸመው ኣቢሉ ኩሉ ግዜ ናብ ታቦቱ ዝመጽእ ነይሩ። እንሀለት ኣብ ቅድሚኣ እየ ዝነግረኩም ዘለኹ። ክሳብ ዝኾነ ዝኸውን በጃኺ ስተርኒ፣ ሓደ መዓልቲ ኩሉ ክጓሃድ እዩ እንዳበለ ከሎ፣ በዚያ መጽያ ዘይተባህለት ሕሩይ ኣምላኽ ድዩ ኮይኑ፣ ወላስ ብኣኣ ክትጠፍእ ኢኻ፣ ኣብኣያ ክትፍጸም ጽሑፍትኻ ተባሂሉ፣ ሞት ኣብ ትሕቲ መኪና እትያ ወሲዳቶ። እምበኣርከስ ታቦቱ ዝናብ፣ ራህዋ፣ ኩሉ ንጽቡቕና እዩ ኢልክን ነቲ ወድኽን ሓውክን እንታይ እቲ ጸገም ፈሊጥክን ካብቲ ወሲዶምዎ ዘለዉ ቤት ማሕቡስ ኣውጽኣኦ ኢሉ ንዘረባኡ መዕረፊ ገበረሉ። ራህዋ ዳንኤል ነዚ ስንክሳር ኮይንዎ ዘሎ ሕልኽልኽ ምስጢር ክቕበልዎ ኣይከኣሉን። ብፍላይ ራህዋ ብየዒንታ ዝፈስስ ዝነበረ ንብዓት ካልኣይ ትቑጸሮ እዩ ዘብል ነይሩ። ካብቲ ገዛ ድማ ኩሉ እቲ ዘረባ ምጽዋር ስኢናቶ ገዲፋቶ ንደገ ወጸት። ዳንኤል ካብ ኮፍ ኢልዎ ዝነበረ ወንበር ትስእ ኢሉ ደድሕሪኣ ምስ ወጸ፣ ኣዲኣ ዝናብ እውን ክትወጽእ ኢላ ትስእ ምስ በለት፣ ኣቶ ሕድራይ፣ "ዝናብ፣ ኮፍ በል እንዶ፣ ግደፍያ፣ ሃንደበት እዩ ኮይንዋ፣ ክሳብ ዝነፍሰላ ምስቲ ቆልዓ ትኹን" ኢሎም ንወይዘሮ ዝናብ ኮፍ ኣበልዋ። ዳንኤል ንራህዋ ሒዝዋ ንገዛኣ ከይዱ ኩሉ እቲ ኣጋጢሙ ዘሎ ኩነታት ኣሜን ኢላ ክትቅበሎ ከም ዘለዋ ነጊሩ፣ እቲ ብሳሙኤል ሓዋ ዝተዓመጸቶ ምስጢር ናብ ዝኾነ ሰብ ከይወጽእ ኣብ ሰለስቲኦም ንኽቕበር ቃል ተኣታተዉ። ዝናብ ምስ ታቦቱ ተረዳዲኤን ናይ ሳሙኤል መእሰሪኡ ምኽንያት ክፈልጣ ኣብ ምድላይ ተዋፈራ። ኣቶ ሕድራይ ድማ ኣረዳዲእወን ናብ ስርሑ ኸደ። ሳሙኤል ኣብ ቤት ማእሰርቲ ምስ ኣተወ፣ ብዘይ ወላ ሓደ መርመራ ንሓደ ወርሒ ዝኸውን ተኣሲሩ። ናብ መርማሪ ገበን ምስ ቀረበ፣ ነቲ ገበን ከም ዝወዓሎ ብመንገዲ ችካ ገይሩ ከም ዝዓመጻ፣ ኮታ ኩሉ እቲ ዝነበረ መስርሕ ኣብ ጣውላ ቤት መርመሪ ገበን ዝርዝር ኣቢሉ ነገሮ። መርማሪ ገበን ነዚ ችካ ዝበሃል ሰብ ብቕልጡፍ ኣብ ትሕቲ ቀይዲ ክኣቱ ኣለዎ በሎም። ሳሙኤል ችካ ማዕረ ክንደይ ሓደገኛ ሰብ ምዃኑ ስለ ዝነገሮም፣ ገዝኡ ኣጽኒዖም ብለይቲ ኣኻኺቦም ካብ መደቀሲኡ ሒዞም እዮም ኣብ ትሕቲ ቀይዲ የእትዮሞ። ንችካ ከይደንጎዩ ገበናቱ ንኽምርመር ናብ መርመራ ገበን ምስ ኣእተዎ፣ ችካ ብዙሕ ገበናት እዩ ገይሩ። እቲ ዝዓበየ ገበን ድማ ክልተ ትንፋስ የሕሊፉ፣ ብኡ ንብኡ ካልእ ዘይሕጋዊ ስራሕ ድማ ካብ ሃገር ናብ ሃገር ሰብ የሰጋግር ብምንባሩ፣ እቲ ብስምስርና ሰሪሑ ዘጥረዮ መኪና ኣብ ኢድ መንግስቲ ኣትያ ተሃገረት። ፍርዱ ድማ ዓስቢ ክልተ ትንፋስ ንሕልፈት ተፈሪዱ። ራህዋ ድሕሪ ወርሕን ሰሙንን ኩሉ እቲ ኣብ ልዕሊኣ ዝተፈጸመ ፍጻሜ ኣሜን ኢላ ተቐቢላቶ። ምስ ዳንኤል ተተሓሒዞም ነቲ ገበን ናይ ሳሙኤል ብዕርቂ ከም ዝተወድአ ሓቢሮም ንሳሙኤል ከውጽእዎ ናብቲ ቤት ማእሰርቲ ከይዶም። ብዋሕስ ካብቲ ተዳጒንዎ ዝነበረ ሸላ ኣውጽእዎ እሞ፣ ሳሙኤል ኣብ ልዕሊ ራህዋ ሓፍቱ ዘይሃስስ በሰላ ገዲፈላ ምህላዉ፣ እዚ ዘይበሃል ሓዘን እናተሰምዖ፣ ኣብ ብርካ ወዲቑ ዝርንዛሕ እናነብዐ ከምዚ ኢሉ ይቕረታ ሓተታ። ራህዋ ሓፍተይ፣ በጃኺ፣ በጃኺ ሕድገት ግበርለይ። ኣነ ድኹም ፍጥረት እየ። እዚ ዝገበርክዎ ግብሪ ይቕረ ዝበሃል ኣይኮነን። ግን ራህዋ ሓፍተይ፣ እንሀልኪ ኣብ ሓሳብና ዘይነበረ የሕዋት ኮይንና ጸኒሕና። ሕጂ በጃኺ ራህዋ ሓፍተይ፣ ኣነ ብሕልና ዝቕጽዖ ዘለኹ መቕጻዕቲ ይኣኽለኒ። ካብቲ በብሕድራይ የሕዋት ኢኹም ኢሎም ዝዛረቡኒ ክሳብ ሎማዓንቲ ዕለት ሓንቲ መዓልቲ ሰላም ዘለዎ ድቃስ ደቂሰ ኣይፈልጥን እየ። በጃኺ ራህዋ ሓፍተይ፣ ካብ ሕልናኻ ክቐጽዓካ፣ ሰብ ፍጡር ከማኻ ክቐጽዓካ ይሓይሽ። ስለዚ በጃኺ ብሕልናይ ከቢድ መቕጻዕቲ እየ ዝቕጻዕ ዘለኹ፣ ይቕረ በልለይ ራህዋ ሓፍተይ ኢሉ ካብ ብርካ ምትንሳእ ኣበየ። ራህዋ ብጠጠዋ ደሪቓ ካብ የዒንታ ዝረግፍ ንብዓት ናብ ኣፍ ልባ ወዲቑ ክሳብ ዝጠልቂ ሓንቲ ኢላ ኣይሓንሰሰቶን። ዳንኤል እውን በቲ ዘጋጠመ ከቢድ ጓሂ ተሰሚዕዎ ንራህዋ እንዳጠመተ ድማ ብርእሱ ምልክት እንዳገበረ ይቕረ ይኹንካ ኢልኪ ትንስእዮ እንዳበለ ይዛረባ ነይሩ። ራህዋ ንዳንኤል ኣይኮነትን ክትርድኦ ወላ ሓንቲ የቕለበትሉን። በቃ ተዓንዚዛ ንድሕሪት እንዳተመለሰት እያ ብስእሊ ነቲ ሳሙኤል ሓዋ ኣብ ልዕሊኣ ዝገብሮ ዝነበረ ጭካነ ተውርዶን ተደይቦን ነይራ። እታ ደም ዝለመደት ናይ ችካ ካራ ክሳብ ሰዓት እዚኣ ኣብ ዓይና እያ ተሳኢላ ነይራ። የግዳ ኩሉ ገዲፍካ እምበር ጸባጺብካ ዝመጽእ ዕርቂ ስለ ዘየለ፣ ራህዋ ካብቲ ዓሚቕ ዝኾነ ሓሳብ ተባራቢራ፣ "ተስእ ሕራይ፣ ይቕረ ይኹንካ" ኢላ ሕቑፍ ኣበለቶ። ዳንኤል 32 ኣስናኑ ገይጹ ፍሽኽ እንዳበለ ንኽልቲኦም ዓርክን ኣፍቃሪቱን ሓቒፍዎም ናብ ቤቶም ገስገሱ። ዛንታ ክልተ የዕሩኽ ኣብዚ ተፈጸመ። ጸሓፊ ፊሊ ወዲ ባርጁ፣ ተራኺ ሃብቶም ሓጎስ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ተስፋ ንገብር እዛ ዛንታ ቁሩብ መዘናግዕን መሃሪትን ኮይና ክትከውን። ኣብዚ ቀንዲ ክተመስግኑለይ ደልየ ዘለኹ ንጸሓፊ ፊሊ ወዲ ባርጁ ማለት እዩ። ኣዝዩ ክሳብ ሕጂ ብዙሓት ዛንታታት ኣቕሪብልና ኣሎ። ብጣዕሚ ቴንኪው ክብሎ ደሊ። ኣብዚ ቻነል ከኣ ፕሊስ ላይክ ሃብዎ፣ ነዚ ላይክ ላይክ ግበሩ፣ ሳብስክራይብ ግበሩ፣ መታን ናብ ኩሉ ክበጽሕ። ዝኾነ ሕቶ፣ ነቐፌታ፣ ርእይቶ ኣብ ምትራኽ ይኹን ኣብ ጽሑፍ፣ ኣብ ኩርናዕ፣ ኣብ ዝተፈላለየ ተሃሊኩም ከኣኒ ንደራስን ወላ ንዓይ ከም ተራኺ እውን ፕሊስ ነቐፌታኹም ኣይትግደፉልና፣ ርእይቶኹም ኣይትግደፉልና። ግን ፕሊስ ላይክ ግበሩ። ኣብዚ ቻነል 80% ሳብስክራይብ ከይገበርኩም ከም ትርእዩ እቲ መግለጺ ናይ ዩቲዩብ ይነግራና ኣሎ። ፕሊስ ሳብስክራይብ ግበሩ፣ ላይክ ድማ ሃብዎ። የቐንየልና። ኣብ ካልእ መዓልቲ ብኻልእ ትሕዝቶ። ትሕዝቶ ክሳብ ንራኸብ ሰሰናዩ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።